ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ዜና ዕረፍቲ ህቡብ ድምፃዊ ዳዊት ነጋ፣ ንኤርትራ ዝቐረበ ክስን ናብ ኣምባሳደራ ኣብ ብሪጣንያን ኣየርላንድን ዝተለኣከ ደብዳበን፣ ኣብ ኣፍሪቃውያን መንእሰያት ዝተገብረ መጽናዕቲ ዝተረኽበ ውጽኢትን፣ ኣብ ዚምባብዌ ዝተቐትለት ደጋፊት ተቃዋሚ ሰልፍን ካልእን ዘደሰስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ህቡብ ድምፃዊ ዳዊት ነጋ ትማሊ ሰንበት 12 ሰነ ድሕሪ ቀትሪ ከም ዝዓረፈ ተገሊጹ። ዳዊት ነጋ ኣብ ዝሓለፈ ሶኒ ንዘጋጠሞ ሃንደበታዊ ሕማም ስዒቡ ኣብ ከተማ ኣዲስ ኣበባ ናብ ዝርከብ ኣዲስ ህይወት ዝተባህለ ሆስፒታል ኣትዩ ክትትል ሕክምና ክግበረሉ ከም ዝጸንሐ ድማ ንኹነታቱ ብኣካል ክከታተልዎ ዝጸንሑ ምንጭታት ሓቢሮም። እቲ ቅድሚ ሒደት መዓልታት ከም ሰዓል ኣቢሉ ዝጀመሮ ሕማም እናኸበዶ ምስ ከደ ብዓርቢ ናብቲ ሆስፒታል ከም ዝተወስደን ክሳብ ትማሊ ሰንበት ኣብ ስሩዕ ክፍሊ ክትትል ሕክምና እቲ ሆስፒታል ከም ዝጸንሐን ተፈሊጡ። ኣብቲ ሆስፒታል ሕክምናዊ ክትትል ክግበረሉ ድሕሪ ምጽናሕ፣ ብፍላይ ትማሊ ሰንበት ኣብ ሰዓታት ድሕሪ ቀትሪ ሕማሙ ስለ ዝኸበዶ ናብ ክፍሊ ጽዑቕ ክንክን ከም ዝኣተወን ምሸት ከባቢ ሰዓት 7 ኣቢሉ ድማ ካብዚ ዓለም ብሞት ከም ዝተፈልየን እቶም ኣብ ጎኑ ኮይኖም ክከታተልዎ ዝጸንሑ መሓዙቱን መተዓቢቱን ሓቢሮም። ዳዊት ነጋ ነቲ ከም ሰዓል ኣቢሉ ኣብ ዝሓለፈ ሶኒ ዝጀመሮ ሕማም ኣብ ገዝኡ ብምዃን ንምክልኻል ግሉኮስ ይወስድ ከም ዝነበረን ምምሕያሽ ከርኢ ብዘይምኽኣሉ ናብቲ ኣዲስ ህይወት ዝተባህለ ሆስፒታል ከም ዝኸደን ተገሊጹ። ኣብቲ ሆስፒታል መጠን ሽኮሩ ከም ዝወሰኸ ክነገሮ እንከሎ፣ ሕማምካ ናብ ኒሞንያ ተሰጋጊሩ ኣሎ ዝብል እውን ብሰብ ሞያ ጥዕና እቲ ሕክምና ከም ዝተነግሮ ተገሊጹ። ትማሊ ካብዚ ዓለም ብሞት ዝተፈለየ ፍሉጥ መንእሰይ ድምፃዊ ዳዊት ነጋ ኣብ ዓስከሬኑ ተወሳኺ መርመራ ክካየድ ምዃኑ እውን ተገሊጹ ኣሎ። ኣብ ከተማ መቐለ ተወሊዱ ዝዓበየን ዝተማህረን ድምፃዊ ዳዊት ነጋ ገና ወዲ 10 ዓመት እንከሎ ወለዱ ብሞት ከም ዝተፈለይዎ ኣብ ሓደ ፕሮግራም ቴሌቪዥን ኣብ ዘካየዶ ቃለ መሕትት ተዛሪቡ ነይሩ እዩ። ገና ኣብ ዕድመ ቁልዕነቱ ወለዱ ብምስኣኑ ህይወት ናብራን ስለ ዝኸበዶ ካብ ሽጋራን ማስቲካን ክሳብ ዝተፈላለዩ ሸቐጣት ተሰኪሙ ኣብ ጎደናታት መቐለ እናዞረ መዓልታዊ ቀለቡ ንምርካብ ክጽዕር ተገዲዱ። ኣብ 15 ዓመት ዕድሚኡ ይኸውን ድማ ነቲ ንሙዚቃ ዝነበሮ ፍቕርን ሕልምን ናብ ተግባር ንምቕያር ናብቲ ምርኢታት ሰርከስ፣ ሙዚቃን ተዋስኦን ዝነጥፍ ዝነበረ ጉጅለ ሰርከስ ትግራይ ከም ድምፃዊ ክጽንበር ሕቶ ኣቕረበ። ሕቶ ብእዋኑ ኣወንታዊ መልሲ ክረክብ እኳ እንተዘይከኣለ፣ ሽዑ ማርሽ ባንድ ብዝብል ዝፍለጥ ናብ ዝነበረ ክፍሊ ክጽንበርን ድራም ወይ ድማ ኮበሮ ክሕዝን ዕድል እዩ ረኺቡ። ኣብ ውሽጡ ግን ድምፃዊ ናይ ምዃን ባህግን ሕልምን ስለ ዝነበሮ ደርፊ ምፍታን ከየቋረጸ ዓወት ኩሉ ግዜ ኣብ ቀረባ እያ ዘላ ክብል ኣብ ሓደ ቃለ መሕትት ዝተዛረበ ዳዊት፣ እንተጽዒርካ ተስፋ እንተዘይቆሪጽካን ኣብ ዝሓሰብካዮ ደረጃ ምብጻሕ ከቢድ ከም ዘይኮነ ምዒዱ ነይሩ እዩ። ወለዱ ብምስኣን ዝጀመረ ከቢድ ብድሆ ህይወት፣ መዓልታዊ ድራር እለትን ብክራይ ንዝነብረሉ ገዛ መኽፈልን ክሳብ ምስኣን ዝበጽሓሎም እዋናት እውን ከም ዘሕለፈ ተዛሪቡ ነይሩ እዩ። ዳዊት ነቲ ከቢድ ናይ ህይወት ጉዕዞ ፈተና ብምሕላፍ ናብቲ ዝደልዮ ድምፃዊ ናይ ምዃን ደረጃ ክበጽሕ እንከሎ፣ ብፍሉይነት ድምፁን ቃንኡን ብቐሊሉ ንብዙሓት ክስሕብ ክኢሉ እዩ። በቲ ረጒድ ድምፁ ክሰርሖም ዝጀመረ ደርፍታት ብቐሊሉ ናብ እዝኒ ሰማዕቲ ክበጽሑን ተቐባልነት ክረኽበሉን ድማ ኣይተጸገመን። ዳማና፣ ባባ ኢለን፣ ሕድያት መቐለ፣ ወዛመይ፣ ዘዊደሮ፣ ብነጸላይ፣ ቅዱስ ጸባያ፣ ቸቸኮላታ ዝብሉ ደርፍታቱ ካብቶም ኣብ እዝኒ ኣድነቕቱ በጺሖም ዝለዓለ ተቐባልነትን ናእዳን ዝረኸቡ ስራሓቱ ኮይኖም፣ ንጽል ደርፍታት ጥራሕ ብምፍናው ዝፍለጥ ዳዊት ግና ሙሉእ ኣልበም ዝሰርሓሉ ዓቕምን ተቐባልነትን እናሃለዎ ንምንታይ ዘይሰርሕ ንዝብል ሕቶ ካብ ብዙሕ ብተደጋጋሚ ክቐርበሉ ጸኒሑ እዩ። ናቱ ሓጺር መልሲ ድማ ይሓስብን የዳልውን ኣለኹ ዝብል እዩ ነይሩ። ቅድሚ ዕረፍቱ ንመወዳእታ ግዜ ዝሰርሓ ስራሕ ከኣ ኣጆኺ ትግራይ እትብል ኣርእስቲ ዘለዋ ደርፊ ኮይና ናፍቖት ስድራ ዝገለጸላ ደርፊ እያ ነይራ። ድምፃዊ ዳዊት ነጋ በዓል ሓዳርን ኣቦ ሓደ ቆልዓን እዩ ነይሩ። ኣብ ሃይማኖታዊ ናጽነት ዘነጥፍን ብሃይማኖታዊ እምነቶም ንዝስደዱ ወኪሉ ዝሰርሕን ክርስቲያን ሶሊዳሪቲ ወርልድ ዋይድ ዝተባህለ ትካል ተጣባቒ ሰብኣዊ መሰላት ኤርትራ እትገብሮ ግህሰት ኣብ ውሽጢ ዶባታ ጥራይ ዘይኮነ ኣብታ ሰራዊታ ዘለዋ ግዝኣት ኢትዮጵያ ዝኾነት ትግራይ ዘጋጥም እዩ ክብል ገሊጹ። ብዛዕባ እዚ ክስታት ብወገን መንግስቲ ኤርትራ ዝተዋህበ መልሲ እኳ እንተዘየለ፣ ኣብ ብዙሕ እዋን ግና ብመንገዲ ሚኒስትሪ ዜና ኤርትራ ኣብ ዝወጽእ ሓበሬታ እቲ ብወገን ትካላት ሰብኣዊ መሰላት ምዕራብ ዝዝርጋሕ ክስታት ጸለመን ሽም ኤርትራ ንምድዋንን ዝተሰንዐ ሓበሬታ እዩ ብምባል ክነጽጎ ክረኣይ ጸኒሑ። ናይዚ ክርስቲያን ሶሊዳሪቲ ወርልድ ዋይድ ዝበሃል ትካል ኣካያዲ ከኣ ንኩርኩስ እትበሃል ማዕከን ኣብ ዝሃቦ ሓበሬታ፣ ዓቐን ግህሰት ሰብኣዊ መሰላት ኣብ ኤርትራ ሎሚ ኣብ ዓለም መወዳድርቲ ውሑዳት እዮም ክብል እንከሎ፣ ነቲ ብመርማሪት ኮሚሽን ሰብኣዊ መሰላት ውድብ ሕቡራት ሃገራት ኣብ ኤርትራ ኣብ ወርሒ ሰነ 2016 ዝወጸ ኣመልኪቱ ከኣ፣ ባርነት፣ ማእሰርቲ፣ ግዱድ ምጥፋእ፣ ስቅያት፣ ካልእ ኢሰብኣዊ ተግባራት፣ ስደት፣ ምዕማጽን ቅትለትን ካብ 1991 ኣትሒዙ ብሰፊሑን ብስርዓታዊ ኣገባብን ተፈጺሙ እዩ ክብል ከሲሱ። ከሲሱ። ንሱ ቀጺሉ ብዛዕባ ኤርትራ ኣብ ትግራይ ዘካየደቶ ሕነ ምፍዳይ ኢሉ ዝገለጾ ኲናት እውን ክዛረብ እንከሎ፣ እታ ኣብ ቀርኒ ኣፍሪቃ እትርከብ ሃገር ትሕቲ ዕድመ ህጻናት ተዋግእ ኣላ ክብል እውን ከሲሱ። እዚ ክርስቲያን ሶሊዳሪቲ ወርልድ ዋይድ ዝበሃል ትካል ኣብ ቀረባ እዋን ምስ ቸርች ኢን ቸይንስ ዝበሃል ኣብ ኣየርላንድ ዝርከብ ካልእ ትካል፣ ከምኡ ድማ ብኤርትራውያን ምስ ዝተመስረቱ ኤርትራ ቤተ ክርስቲያን ተዋህዶ ዓባይ ብሪጣንያ፣ ሁማን ራይት ኮንሰርን ኤሪትሪያ፣ ከምኡ እውን ረሊዝ ኤሪትሪያ ዝበሃሉ ትካላት ብምዃን ናብ ኣምባሳደር ኤርትራ ኣብ ዓባይ ብሪጣንያን ኣየርላንድን ዝኾነ እስቲፋኖስ ሃብተማርያም ገብረየሱስ ናይ ሓባር ደብዳበ ልኢኹ ነይሩ እዩ። ኣብቲ ደብዳበ ከኣ ብርክት ዝበሉ ስክፍታታት ዝተላዕለ ኮይኑ፣ ኣብ ኤርትራ ዘጋጥም ዘሎ ጸገም ናጽነት ምእማን፣ ከምኡ ድማ ብቐጻሊ ብዓሰርተታት ኣሽሓት ዝቑጸሩ ኤርትራውያን ዜጋታት ንዘይተወሰነ ግዜ ይእሰሩ ከም ዘለዉ ጠቒሱ ነይሩ እዩ። ኣብ ኣፍሪቃ ኣብ ዝተገብረ ሓድሽ መጽናዕቲ፣ ክልተ ሲሶ መንእሰያት ኣፍሪቃ ብዛዕባ ኣንፈት ሃገሮም ወይ ድማ ብሓፈሻ ኣህጉር ኣፍሪቃ ተስፋ ዘይብሎም፣ ብዛዕባ ውልቃዊ መጻኢኦም ግን ኣወንታዊ ኮይኖም ይቕጽሉ ከም ዘለዉ ተገሊጹ። ነዚ መጽናዕቲ ዘካየዱ ተመራመርቲ ምስ መንእሰያት ኣፍሪቃ ኣብ 15 ሃገራት ኣብ ልዕሊ 4000 ገጽ ንገጽ ቃለ መሕትት ኣካይዶም ነዚ መጽናዕቲ ዕላዊ እዮም ገይሮም ዘለዉ። ልዕሊ ፍርቂ ካብቶም መጽናዕቲ ዝተገብረሎም መንእሰያት ከኣ ኣብ ዝቕጽሉ ሒደት ዓመታት ክስደዱ ከም ዝደልዩ ክገልጹ እንከለዉ፣ ዳርጋ 80 ሚእታዊት ካብኦም ድማ ናይ ገዛእ ርእሶም ንግዲ ክጅምሩ መደብ ከም ዘለዎም ገሊጾም። ኣፍሪቃ ክትስጉም ዝሕግዝ መንግስታት ጽቡቕ ደሞዝ ዘለዎ ስራሕ ምፍጣር፣ ብልሽውና ምንካይን ለውጥታት ኩነታት ኣየር ምቅላስን ቀዳምነት ምስ ዝህቡ ጥራይ እዩ ክብሉ እውን ተዛሪቦም። ኣስታት ሰለስተ ርብዒ ካብቶም መጽናዕቲ ዝተገብረሎም መንእሰያት ከኣ ቻይና ኣብታ ኣህጉር እታ ዝሓየለት ናይ ወጻኢ ሓይሊ ኮይና፣ ነቲ ቅድሚ ሕጂ ነቲ ተራ ሒዛቶ ዝጸንሐት ኣሜሪካ ክትዕብልላ ጀሚራ ከም ዘላ እዮም ገሊጾም። ሓደ ተቓዋሚ ሰልፊ ዚምባብዌ ሓንቲ ጠፊኣ ዝነበረት ደጋፊቱ ሬሳኣ ኣብ ሓደ ዒላ ተረኺቡ ኣሎ ኢሉ ብምግላጽ፣ ነቲ ሰፊሕ ሸፈነ ረኺቡ ዝጸንሐ ድልያ ናይታ ደጋፊቱ ከም ዝቋረጽ ገይሩ ከም ዘሎ ኣፍሊጡ። እዛ ሞር ብለሲን ዓሊ እትበሃል ተቓዋሚት ገዛኢ ሰልፊ ዚምባብዌ ምስ ሓደ ኣፍቃሪኣ ነበር ጁልየስ ጂምቦ ድሕሪ ዘጋጠመ ባእሲ ከም ዝጠፍአት ተገሊጹ ጸኒሑ እዩ። ብተቓዋሚ ሰልፊ ዚምባብዌ ደጋፊት ለውጢ ተባሂላ ክትግለጽ ዝጸንሐት ሞር ብሌሲን ዓሊ፣ እቲ ደጋፊ ገዛኢ ሰልፊ ምዃኑ ዝግለጽ ዓርካ ኣብ ወርሒ ግንቦት ካብ ሓደ ባር ጎቲትዋ ካብ ዝወጽእ ንደሓር ደሃያ ኣጥፊኣ እያ ጸኒሓ። ገዛኢ ሰልፊ ዛኑ PF ግና ኣብቲ ቅትለት ኢድ ከም ዘይብሉ ብምግላጽ፣ ፖሊስ መርመራታቱ ክገብር ክፍቀደሉ እዩ ሓቲቱ ጸኒሑ። እቲ ዝተረኽበ ሬሳ ሞር ብሌሲን ዓሊ ካብ ርእሰ ከተማ ሃራሬ ንደቡብ ኣብ ዝርከብ ዒላ እዩ ተደርብዩ ጸኒሑ። ፖሊስ ኣቐዲሙ ነቲ ጉዳይ ፖለቲካዊ ድርኺት ዘይኮነስ ከም ናይ ውልቀ ሰባት ባእሲ ገይሩ ይርእዮ ከም ዘሎ እዩ ገሊጹ ጸኒሑ። ወሃቢ ቃል ተቓዋሚ ሰልፊ ዝኾነ ፋትሰይ መሃሪ ግን እቲ ዓርካ ዝኾነ ጃምቦ ምስቲ ቅድሚ ሕጂ ኣብ ልዕሊ ደለይቲ ለውጢ ዝኾኑ ተቓወምቲ ፈጺምዎ ዝፈልጥ ዓመጽ ዝመልኦ መጥቃዕቲ፣ እዚ ናይዛ ኣፍቃሪቱ ነበር ተቓዋሚት ቅትለት እውን ምስኡ ምትእስሳር ከይሃለዎ ኣይተርፍን እዩ ብምባል ቅልጡፍን ዘይሻራውን መርመራ ክግበር ጸዊዑ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።